بسم الله الرحمن الرحيم والصلاة والسلام على نبينا محمد وعلى آله وصحبه أجمعين. كبرات تختاتلتي تلفزيون سلام كمي كأنهم ندابلكو نايلو معتي بزعبة الرقية الشرعية سمنا ومدبنا حزلكم قريب الله مالي. كبرات تختاتلتي كمتي تفلطو من البات أقدمه قبل الزلي لو معتي مسانا أبو حنيفة يلن كمون زعباني رقية شرعية كساب حجي ذهبنايو أنا تقلل بزبالة أدلاي زخونون نايلو معتي كأرب لكم إن شاء الله كمون علاجناتو نايت سحرن علاجن صباح إن شاء الله ناي رقية شرعية قالنا فولي مدب مالتي ربع ساعات كلتين نحل أتخطاتي لكم قالنا مالتي أزي فولي مدبي قن زي سومناوي سولو زقرب مدب كن كتصالي كاب حجنيو قالنا مالتي إن شاء الله كبرات تختاتلتناي أب كله بوتا زلهم نزيت كتاتل زلهم من البات بزعبة رقية شرعية فلتت كهلوكم خيليو نجرجن نايلو معت أنا زقربو أدلاي زخوني حدا خبتي ملكتات ناي حمامن كمون علاجناتون بزبل من البات كمتي كابتو مكرو زرقه مالتي سلازي زحلفه غزي نمتغلال زاكل اب 3 إنا مقيلنا نيرنا بزعبا ناي رقيه شرعيه هنزارب كلنا رقيه مالت مدهانيت ويكا رقيه هنقبر كنبل كلنا ويكا رقيه شرعيه زبهال من كتاب والسنه هنبل كلنا نحاد حمام نمفواس زغبر برقيه ويكا بناي اسلمنا حقا وزخونه ناي رقية مقبار ويكا مفواس مالتي سلازي زي مفواس بحقاو من قدي شرعية مالت حقاو من قد بزخوني بتي ناي الله سبحانه وتعالى من كتاب والسنة وكاب قرآن كاب سنان زخوني حقاو من قد تباهي الاسبوع كابزن النيو زولو من البات زي حقاو كون خيليو سلازي اتي سباتون بحقاو من قد نقبر على نايلومون بزح نقر زقبر على ناي تنقلت له سحراء له قال له سلازي اتخبر زلو كمتي زحلف جيزنو ويحتزراربنا له رقيه شرعيه تباهيلو من كتاب والسنه تباهيلو هاي فلت مالتي سلازي نايلومي كمتي ارست تريواز لهم بزعبه سحرن علاجون ياتبن نغرات نحنا بسلسه كفيلنا يوم نيرنا اتي ابدق سبات لومي حمام زرائي ابسلسه تخوف اليوم زيهم كاني بفلاي ما ابزر رقيه شرعيه زاد اليوم حدا ناي عيني كونو كله كالايكا حسدي سالسايكا سحري مالتي زوم سلسه زيهم تتحيزهم زخور يوم بفلاي ما حدا خبت حدا كبرت عخيليو كن زوم سلسه زيهم ناي نورد سبات بطعمي حسيتي زخونو اب هيوتهم زهاسيون كي تفلطهم كله قاليهم كم بعد عيني حجي كي تفلت أكام كله وشتها بليعو أبقول قال زأتوكاي مالتيو كمون سحر من البات كفلت إخيليو سحر رؤي زخون نقرات ألو تغيرات ألو أبتي تقور هيوتك ناي مغيار كثري إخيليها سبون تغير كاخبلك إخيليو ولا بسرح كاديو وي أبتمر تخاديو وي أبي هو وي أبتعناها ونبعلو أبتعناها نسخة قال نقر لوت إثري مالتيو قدم كمزي ايتبل نيركا مالت ايتكا دحانيرو لومي يدن ززالو بزي حمكالو بزي خمس تخون الله كل جزر اسخا حمكا قدم دحانيركا حجي اتي لوطتات زمت كابزيتاتون كخون خيلي كالو حمام ميديكال زخون حمامات دمالو ازي ميديكال زخون حمام حكمنا كرايزو غبو مالتي سلازي
الله سبحانه وتعالى القرآن انت يبل وننزل من القرآن ما هو الشفاء ورحمة للمؤمنين كاب قرآن نمؤمنين زخون شفاء أوريدنا لنا يبل الله سبحانه وتعالى زي رحمة زخونة كاب قرآن شفاء الله سبحانه وتعالى كاب كله مالتي كاب قرآن كلمة الكلام كاب كله بجكاتي الرسول صلى الله عليه وسلم قلص أبيلهم زنوغروا مالتي حجي أنا ثلاثة نجارات أصبح بعبيله كجلس أني المو بدحريو أتي بزح سب كم زي ملكة ريامو انتاي خون كم زي خون الله هم زي كم زي ديو وين حمام دخون ناي عين دخون ناي كم زي دخون دابل زخيت سب كابت ملكتات ناتو من البات إزي نجارات إزي دحر يرئي الله خوينو كابز ثلاثة زي الله كنبل خيل مالتيو سو دحر كقول زي قلنا مجمرتا سحر كنبل كلنا انتاي مالتيو عين كنبل كلنا انتاي مالتيو حسر كنبل كلنا انتاي مالتيو اذا ثلاث زين نرأين مالتي قدام سحر كنبل كلنا سحر حسد ويكا عيني بزعبا زي ثلاث يمكن نزارب كلنا سحر ቋንቋው ትርጉሙ እንደሕሪና ሓደ ነገር ካብቲ ኮውንነቱ ምቅያር ማለትዩ ማለት ካብቲ ኮውንነቱ ተቀይሩ ክትርኢ ከለኻ ንኣብነት ሰበይትን ሰብኣያ ንምስሓብ እትገብሮ ምጽብባቕ ንገዛ ርእሱ ስሒራቶ ትብል ማለት እዩ በቲ መልክዓ ተቀይራት መጾ ነው ካልእ ኮይናት መጾ ሕጂ ብኡ እሱ ከዓ ብጣዕሚ ይምሰጥ በኣሞ በቲ ዝገበረቶ ስሒራቶ ሕጂ እዚ ስሕር እዚ እንታይ እሳ ማለት ቀይራ ጉዳያ ነገራ ወይ ከዓ እቲ መልክዓ ቀይሪራ ቢላ መልክዓ ስለ ዝመፀት ነቲ መልክዓ ዝገበረቶ ምቅያራት እዚ ንዕኡ ተሳሒሩ ክብልዎ ክእሉ ማለት ኣብ ዓረብ ክትሪኦ ከለኻ ግን ኣብ ትግርኛ ምናልባት ስሕር ተባሂሉ ክፍለጥ ዘለዎ ኸውን ነገር ግን እቲ ቋንቋው ትርጉሙ ማለት እዩ ስለዚ ሓደ ነገር ካብ ክውንነቱ ክቅየሩ እንከሎ ማለት እዩ ካብ ክውንነቱ ተቀይሩ ክትሪኦ ከለኻ እዚ ሓደ ነገር እዚ ምቅያር እዚ ከዓ ብማጂክ ዝቅየር ነገር ማለት ወይ ከዓ ብስሕር ዝቅየር ጉዳይ ማለት እዩ ስለዚ ሸሪዓዊ ትርጉሙ ክንሪኦ ከለና ግን እቲ ቋንቋዊ ትርጉሙ እዚ ናይ መጀመርያ ሸሪዓዊ ትርጉሙ ክንርኢ ከለና ግን ካብ ሓደ ዝተረገመ ናይ ጋንንቲ ወይ ከዓ ሸይጣን ጋኔን ዝተረገሙ ምስቶም ዝተረገሙ ዝኾኑ ኩፉኣት ዝኾኑ ደቂ ሰባት ዝገብርዎ ርክብ እዩ ዝገብርዎ ርክብ እሞ ኣብ መንጎ እቲ ርክቦም እቲ ዝፍጠር ወይ ከዓ ዝኸውን ውፅኢት እዩ ማለት እዩ ንኣብነት ሓደ ሳሕር ምስ ኣጋነንቲ ኮይኖም ዝገብርዎ ጉዳያት ኣብ መንጎኦም ገይሮም ንሓደ ሰብ ከፀልሉ ኢሎም ዝገብርዎ ውፅኢት እዚ ስሕር ተባሂሉ ይፍለጥ ማለት እዩ ስለዚ ክፉእ ናይ ሸይጣንን ማለት ክፉእ ናይ ኣጋንንትን ካብ ክፉኣት ናይ ደቂ ሰባትን ኣብ መንጎ ክልቲኦም ዝሰርሕ ነገር እዚ ስሕር ተባሂሉ ይፍለጥ ማለት እዩ ካልኣይ ከዓ ዓይኒ እንድሕር ርኢናዮ ወይ ከዓ ቡዳ ማለት ዝቀረበ ናብ ትግርኛ ክኸውን ክእል ማለት ናይ ሰብ ዓይንን ናይ ጅኒ ዓይንን ተባሂሉ ከዓ ይፍለጥ ኣብ ክልተ ፍለጥ ማለት እዩ እዚ ናይ ሰብ ዓይኒ ንብሎ ናይ ሰብ ዓይኒ ማለት ንኣብነት ኣብ ሓደ ሰብ ፀጋ ወይ ከዓ ንዕማ ሓደ አላህ ስብሓን ወተዓላ ዝሃቦ ንዕማ ፀጋ ኣሎ እዚ ፀጋ እዚ ትሪኦ ስኻ ማለት እዩ እንተ ደኣ እዚ ፀጋ እዚ ኣገሪሙካ ሓደ ሰብ መኪና ፅቡቅ ተዓዲጉ ፅቡቅ ክዳውንቲ ተኸዲኑ ቅድማይ ኣይነበሮን ክኸውን ክእል ወይ ከዓ ፅቡቅ ዝኾነ መልክዕ ሂቦ ፅቡቅ ዝኾነ ጨጉሪ ሂቦ ወይ ከዓ ፅቡቅ ዝኾነ ሃብቲ ሂቦ ገዛ ዝኣመሰሉ ማለት እዩ እዚኦም ፀጋታት ካብ አላህ ንዕኡ ዝሃቦ ፍልይ ኣቢሉ ሓደ ነገር ዝሃቦ እዚታት ማለት እዩ ስለዚ ነዚኦም ክትርኢ ከለኻ ማሻአላህ ወይ ከዓ ተባረከ አላህ ብዘይ ምባል ነዚ ስኒ ፈጣሪ ይባርኸልካ አላህ ይባርኸልካ ወይ ከዓ ፅቡቅ ማሻአላህ እዚ ካብ ረቢ ይመፂካ ኢልካ ንዕኡ እንተ ደኣ ዘይባርኽካሉ እዚ ካብ ዓይንኻ ዝመፅእ ባዕታ ክንደይ ፅቡቅ ገዛ ኢላ ክንደይ ፅቡቅ ጨጉርሃ ኢላ ክንደይ ፅቡቅ ኢልካ ብዓይንኻ ነቲ ነገር እቲ ናብ ፈጣሪ ኣይዘከርካን ማለት እዩ ፈጣሪ ብዘይ ምዝካርካ ምክንያቱ እዚ ሂብዎ ዘሎ أم يحسدون الناس على ما آتاهم الله من فضل يبل الله سبحانه وتعالى بتي ربي زهابو نحاد سب ጸጋ زهابو سني بؤ يحسدوه ስለዚህ በቲ ፈጣሪ ሂብዎ ዘሎ ጸጋ ስኒ እንታይ ክትብል ግባእ እዚ ፈጣሪ ዝሃበካ እዩ ይባርኸልካ ሓትብሎ ይወስኸልካ ፈጣሪኻ ይባርኸልካ ንሱ ዝሃበካ እዩ ስለዚህ ኢልካ ክትባርኸሉ ከለኻ ማለት እዩ
كم تقبل كلها اتي نا عيني ناتكا يزحل مالتي اي اتون نعو ويكا بتا عين غيروم نعو زغدو اغاننتي اي هلون مالتي انت دا نزي كيبلكا كندي صبدا كندي صبد نابلكا ابيلكا يغن اب اتا عيني ابو يودو امو بو بيلوم كا اتوم اغاننتي اتو زي حاد خابتي مأتوي نا اغاننتي مالتي كاب ندق سبات كاب عيني ناب كالو سبات زاتو مأتوي زي حاد فطار بزي مذكر تغبرو كلهم اب فطار زي ذكروا بوتاتات يفوتو يدلي مالتي سلازي زي عيني تباهيلو يصواع مالتي حجتي عيني تباهيلو قال كانه حسد ويكا حساد نبلو خالو حجي زي خا انتايو نابنت اب حاله سب صقا نعمان تدا اغريمونا مالتي نزي صقا زي كم تعنتو يزبلنايو اغريمكا ما شاء الله ايبلكان طراي زي كونس حجي ما شاء الله هيبلكان ويكا اي براخ كالون طبو فطاري بارخلكا غلا ايبلكايون كم تطرح زي مبالكا زي كونس ابتي نسو هيبو زلو نسها كتريو يتدلين زي كم زرخيبو زي اتوم كم زرخيبهم ويكا زي كم زخينو طبو نجر رخيبو إلكا قبل بخان تاي تحضر قير بلكا مالتي دساي بلكان سلازي دس لزي بلكا از رخيبو زلو صقازي دس لزي بلكا كتفئت يدليو እዚ ጸጋዚ ክጠፍእ ትደልዮ ካብኡ ማለት እንታይ ክኸውን ትደልዮ ክደኪ ትደልዮ እንድሕር ሃብቲ ረኺቡሎ ኮይኑ ድኻ ኮይኑ ክትሪኦ ትደሊ ነሰብ ዝሳኻ ኩሉ ግዜ ድኻ ኮይኑ በር ሃብታም ኮይኑ ሓሊፉሉ ጽቡቕ ነገር ገዚኡ ጽቡቕ ነገር ጸጋታት ናይ ፈጣሪ ሂቦ ንዕኡ እዚ ጸጋታት ዝብምልኦ ክትሪኦ ኣይትደሊን እንታይ ደኣ ኩሉ ግዜ ኣብ ሕማ ኩሉ ግዜ ኣብ ድኻ ኮይኑ ክነብር ከምዚ ኮይኑ ንዓኻ يحقسك كم اختريو تدلي مالتي اذا حجي اتي زوال النعمه زبال اب مسؤ زلو مالتي اذا نعمه زي هيبو زلو كابو كلغس اندحر تدلي كونكا اما خا زي دل خلو اندحر كونكا تي حجي رخيبو زلو ازي حسد يبحال مالتي حجي اتا عين سني ناب حسد تغيرو حجي ناي مجمريا انتلنا عين طرح ግን ما شاء الله هيبلكال اي بارخ قالون ነገር ግን እዚ ሂቦ ዘሎ ጸጋዚ ካብኡ ክለቅ ገለ ዝበሃል ሓሳብ የብልካን ንስኻ ክደኪ ዝብል ሓሳብ የብልካን ኣብ ሰብ እዚ ጽቡቕ ረኺብካሉ ብጣዕሚ ደስ ይልካ ኸማን ከምዚ ብምዃኑ ሓሊፉሉ ገዛ ገዚኡ ወይ ከዓ ክዳን ጽቡቕ ተኸዲኑ ወይ ጨጉራ ጽቡቕ ዲያ ኮይና ወይ ዝኾነ ነገር ረኺብካሉ ደስ እዚ ደስታ ንስኻ እውን ደስ ይልካ ሕማቕ ኣይተተምነኻሉን ግን ኣይባረኽካሉን ፈጣሪ ይዘከርካን ወላ ነዚ ሂቦ ዘለውን ፈጣሪዩ بفطاري متيو ايبلكان بارك الله في ايبلكان ስለዚህ በዚኦም ሕጂ ዓይን ኣትዮም ሞት እንታይ መጀመርያ ማለት እዩ ነገር ግን ሓለ በዛ ዓይን ዝሪኡ ግን ኣብቲ ውሽጢ ዝረኺቦ ዘሎ ጸጋታት ክጠፍእ ይደሊ ማለት እዩ እዚ ከዓ ሓሰድ ይበሃል እዚ ምቀኛ ብሎ ሓሰድ ይበሃል ማለት እዩ ስለዚህ እዚ ሓሰድ እዚ ሕጂ ኣብኡ ኣትዩ ከዓ ነቲ ተረኺቡ ዘሎ ሕጂ ጸጋ ንዕኡ ዝጻረር ዝኾነ ሸይጣን ኣትዩ ነቲ ጸጋዚ ዝረኺቦ ዘሎ ከጥፍኦ ይደሊ ማለት እዩ ምክንያቱ ንምጥፋእ እዩ ተተምኒዩ ተሓደ ብኡ ከኣኒ ኣጋንንቲ ኩሎም ሸያጢን እንታይ እዮም ደልዩ ኣብ ደቂ ሰባት ጽቡቕ ጸጋ ጽቡቕ ነገራት ኣይደልዩሎምን እዮም ኩሉ ግዜ ሕማቕን መከራን እዮም ዝደልዩሎም ስለዚ ከምዚ ዓይነት ክርከብ ከሎ ንዖም ዓብይ ዕድል ስለ ዝኾነ ኣትዮም ናብቲ ሓደ ነቲ ጸጋ ዝተባሂሉ ተረኺቡ ዘሎ ንዕኡ ከጥፍኡ ከበላሽውሉ ዕድሚኦም ነብሩ ማለት እዮም ክሳብ መጨረሻ ኩሉ ንብረቱ ጠፊኡ ኩሉ ወይ ስቃይ ረኺቡ ማለት እዩ እዚ ናይ ዓይኒ እንታይ ንብሎ እዚ ዓይኒ ቡዳ ተባሂሉ ፍለጥ ማለት እዩ ስለዚ እቲ ዓይኒ ንገዛ እርሱ ኣብ ሓሰድን ኣብ ዓይኒ ጥራሕን ይርከብ ማለት እዩ እቲ ዓይኒ ናይ መጀመርያ ዝበልናዮ ኣብኡ ዘይምትምናይ እቲ ቀዳማይ ግን ምትምናይ እቲ ነገር ክጠፍእ ኢልካ ወይ ተሃብቲ ክጠፍእ ኢልካ ምትምናይ ናብ ሓሰድ ተቐይሩ ካልኣይ ናይ እዚ ሕጂ ብዛዕባ ዓይኒ ኢና ንዛረብ ዘለና ናይ ጅኒ ከዓ ተባሂሉ ፍለጥ ዓይኒ ጅኒ ናይ ጅኒ ዓይኒ ከዓ ኣሎ ናይ ሰብ ሕጂ ዓይኒ ርኢናዮ ኣብ ደቂ ሰባት ብዙሕ ጽቡቕ ነገራት ሪኦም ዘይደልዩ ማለት እዮም እዚኦም ብሓሰድ ገሊጽናዮ እቶም ካልኦት ከዓ ማሻአላህ ዘይምባሎም ወይ ከዓ ብዘይ ምብራኹም ማለት እዩ ባረከላሁ ፊ ብዘይ ምባሎም ናይ ጅኒ ከዓ ኣሎ ዓይኒ ጅኒ እንታይ እዩ እዚ ናይ ዓይኒ ጅኒ እንታይ እዩ መጀመርያ ነገር ኣጋንንቲ ኣብ ደቂ ሰባት ዘለዎም ጽልኢ ኣሎ
እዚ ፅል እዚ ፈጣሪ ንደቂ ሰባት ብዝበለፀ ኣፈጣጥራ ገይሩ ስለ ዝፈጠሮም ንሳቶም ኩሉ ግዜ ቅንኢ ኣለዎም እዚ ቅን እዚ ኣብ ልዕሊ በዚ ቅን እዚ ኣብ ልዕሊኡ እንታይ ክገብሩ ደልዩ ጉድኣት ክወርዱ ደልዩ ማለት እዩ ስለዚ ወዲ ሰብ ተሃገብር ኣሎ ኣብ ዝተፈላለየ ቦታታት ኩሉ ቦታታት ነናቱ ዝኾነ ንኣብነት ሕጂ ኣብ ውሽጢ መስጊድ ኣቲኻ እንታይ ክትገብር መስጊድ ናይ ባዕሉ ዝኾነ ሕግታት ኣለዎ ኣብኡ ኣቲኻ ንምእሰላት ኢኻ ክትሰግድ ፅቡቕ ነገራት ኢኻ ክትገብር ኣብ ሽቓቕ ኣቲኻ ግን ካልእ ኢኻ ትገብር ስለዚ እቲ ዘለካ ኣላህ እንታይ ሽሙ እቲ ዘለካ ነገራት ኣብኡ ከተራግፍ ማለት እዩ ወይ ከዓ ቀልቀል ንብሎ ኣብኡ ክትኣትዎ ከለኻ ግን ኣግባብ ኣለዎ ክትኣትዎ ከለኻ ማለት እዩ እዚ ቦታ ዝተኣትዎ ዘለኻ ሓታ ረሱል ሰለላሁ ዐለይሂ ወሰለም እንታይ ኢሎም እዚ ቦታ እዚ ብኣጋንንቲ ዝመልአ ኢሎም ቦታኦም ናይ ኣጋንንቲ ኣብዚ ኣብ ሽቓቕ ኣብ ዓይኒ ምድሪ ገለ ኣብዚታት እዩ ኣብቲ ሕማቕ ቦታታት ማለት እዩ ስለዚ ናብዚ ቦታ እዚ ክትኣትዎ ከለኻ ኣዝካር ትገብር اللهم إني أعوذ بك من الخبث والخبائث ኢልካ ተኣቱ ማለት እዩ ስለዚ ከምኡ ኢልካ ክትኣቱ ከለኻ ንስኻ ካብኣቶም እንታይ ኮንካ ኣለኻ ማለት እዩ ካብኣቶም ተሓሲንካ ኣለኻ ወይ ከዓኒ ድፋዕ ጌርካ ኣቲኻ ኣለኻ ሓንቲ ነገር ክጎድኡኻ ይክእሉን እዮም ነገር ግን ከምዚ ከይበልካ ምእታው እንደገና ኣብቲ ውሽጢ ኣቲኻ እንዳፋፀኻ ዲኻ ወይ ከዓ ገሊኦም ጋዜጣ እናንበቡ ወይ ሞባይል እንዳረኣዩ ኣብቲ ተኣሽሞም ገብሩ ማለት እዮም ጉዳዮም ገብሩ ወይ ከዓ ገሊኦም ከዓ ኣብቲ ኣትዮም ከዓ ሕማቕ ነገራት ገብሩ ገሊኦም ከዓ ኣብቲ ኣትዮም ውዒ ማይ የፍስሱ ወይ ዘይቲ ውዒ የፍስሱ ኣብቲ ውሽጢ መን ከም ዘሎ ይትፈልጥ ኢና በዚ ዝተጎድኡ ብዙሓት እዮም ምናልባት ኣብ ዓለም እንድሕር ርኢና ብከምዚ ዓይነት ኣፍሲሶሙልና ማይ ከምዚ ኮይንና ተጎዲእና ኢሎም ዝሕዝዎም ንዓቶም ተመሊሶም ኣለዉ ስለዚ እዚ ኩሉ ካብ ጅኒ ዝመፅእ ናብ ደቂ ሰባት ማለት እዩ ናብ ደቂ ሰባት ማለት እዩ ስለዚ ገሊኦም ከዓ ፈትዎም እዮም ዝገርመኩም ገሊኦም ኣጋንንቲ ከዓኒ ፈትዮ ዝበሃል ነገር ኣሎ ንምንታይ ፈትይዎ በቃ ኣፍቂርዎ ወላ ፈትይዎ ነሰብ እዚ ግን እዚ ሰብ እዚ ብፈጣሪ መንገዲ ብኣላህ ስብሓን ተዓላ መንገዲ ስለ ዘይከይድ ተሓሱን ስለ ዘይገብር ነብሱ ናይ ግድን እቶም ኣጋንንቲ ከምዚ ዓይነት ሓሳባት ዘለዎም እንታይ ይገብሩ ማለት እዮም እዚ ሰብ እዚ ምናልባት ኣብ ሕማቕ ወድቕ ኣብ ዝሙት ወድቕ ኣብ ገለ ወድቕ ኣብ ከምዚ ነገራት ይሕዝዎ ማለት እዮም ስለዚ ብድሕሪኡ ኣነ ፈትዮ ብዓይኒ ፅቡቕ ርአዮ በቃ ፈትዮ ይብል ማለት እዩ ስለዚ ከምዚ ዓይነት ዝኾኑ ሰባት እውን ብዙሓት ኣለዉ ማለት እዮም ስለዚ እዚ ሕጂ ብሓፈሽኡ ዓይኒ ተባሂሉ ይፍለጥ ማለት እዩ እቲ ስሕር ዝበሃል ካ ርኢናዮ ዓይኒ ርኢናዮ ሓሰድ ካ ርኢናዮ ስለዚ ሓሰድ ዘዋል ንዕማ ዝትምነ እዩ ክልቲኡ ዓይኒ ብሓደ ከሎ ግን እቲ ሓንቲ ዓይኒ እንታይ ዘዋል ንዕማ ማለት እቲ ረኺብዎ ዘሎ ፀጋ ካብኡ ከይትደሊ እንድሕር ከምዚ ትትምነ ይኮንካ ብልብኻ እዚ ሓሰድ ተባሂሉ ይፍለጥ ማለት እዩ ስለዚ እዞም ሰለስተ እዚኦም ንደቂ ሰባት ሎሚ ብሕማቕ እንታይ ሽሙ ዝጎድኦም ዘለዎ ማለት እዩ ግን ዝገርመኩም እዚ ኩሉ ሕጂ ንዛረቦ ዘለና ረሱል ሰለላሁ ዐለይሂ ወሰለም መከላኸሊ ነጊሮምና ነይሮም ወዲ ሰብ ግን ኣይጥቀመሉን ንኣብነት ሕጂ ኣብ ሓደ ቦታ ኣብ ሓደ ዓዲ ወተሃደራት ኣለዉ ስለዚ እዞም ወተሃደራት እዚኦም ዝቆትሉ እንተደኣ ኮይኖም ሰባት ንዓኻ ወይ ከዓ መከላኸሊ እንካ ዝመከላኸሊ ምናልባት ፀላእቲ ስለ ዘለዎ መከላኸሊ እንካ ኢሎም ብረት ሒዝካ ክትከይድ ከለኻ ወይ ከዓ እንስሳታት ኣለዉ ዝባልዑ መከላኸሊ እዝን ኢሎም ወይ ከዓ ብረት ክቡኻ ከለዉ ሒዝካ ክትከይድ ከለኻ ብረት ነዞም ነቲ ዝረኸብካዮ እንስሳ ብኡ ክትቆትሎ ትኽእል ኢኻ ማለት እዩ ሕጂ ሰባት ይብሉኻ ኣብዝን ከምዝን ሓደጋ ስለ ዘሎ ከምዝን ዓይነት እንስሳ ኣለዉ ኣብ ዝኾነ ግዜ ገብጦኻ ክእሉ እዮም እንካ ግን እዚኣ መሳርሒ ሒዝካ ከይድ ገለ ተመፀካ ትቆትሎ እስኻ ግን ነዚ መሳርሒ ሕጂ ገዲፍካዮ ስእልካ ከይድካ እንታይ ይጋጥመካ እንተራ እዞም እንስሳ ተባሂሎም ዘለዎ ኣጋጢሞምኻ ከመይ ጌርካ ተድሕን እታ ሓንቲ መድሓኒት ኢሎም ዝሃብኻ ንስኣ ነይራ ገዲፍካያ ግን ንስኻ ኣብ ኣሚጥካያ ኣብ ገዛኻ ድሓኒ ኢልካ ግን ምስከትካ ግን ኣብኡ እዞም እንስሳ እዚኦም እንታይ ይገብሩኻ ማለት እዩ ጎድኡኻ ስለዚ ልክዕ ከምዚ ኢኻ ንሕና ረሱል ሰለላሁ ዐለይሂ ወሰለም እንታይ ኢሎምና ኣዝካር ሰባሕ ወልመሳእ ግበሩ ኣዝካር ሰባሕ ወልመሳእ እንታይ ማለት እዩ ኣብ 24 ሰዓት ክሕልወካ ዝኽእል ካብዞም ኣጋንንቲ ካብዚ ሕጂ ሰለስተ ንጠቕሶ ዝነበርና ስሕር ድዩ ወይ ከዓ ዓይኒ ድዩ ወይ ድማ ሓሰድ ካብዞም ሰለስቲኦም ክንድሕን ድሕር ደሊኻ ኣዝካር ሰባሕ ወልመሳእ ብትኽክል ግበር መዓልታዊ ንግሆን
ቀትርን ማለት ወይ ከዓ ንግሆን ምሸትን ድሕሪ ፈጅርን ድሕሪ ዓስርን ዘሎ ግዜ ማለት እዩ ስለዚ ኣብዚ ግዜ ትገብር ድሕር ኮንካ ማንም ኣይትንክፈካን እዩ እንተዘየሎ ግን መሳሪሕኻ ገዲፍካ ትኸይድ ኣለኻ ማለት እዩ ነዚ መሳሪሕኻ ኣቐሚጥካ ነኖ ድሓኒልካ ትኸይድ ኣለኻ ስለዚ እቶም ዝበልናዮም እንስሳታት እንድሕር መፅኦም ከመይ ጌርካ ትከላኸሎም ምክንያቱ ስኻ በቃ ወላ ሓንቲ የብልካን መከላኸሊ የብልካን ግን እንተ ደኣ መከላኸሊ ጌርካ ኣለኻ ኣስካረ ሰብሖ መሳእ እንድሕር ትገብር ኮንካ ግን ዝኾነ ብዓይኒ ዝኣቱ ብሓሰድ ዝኣቱ ኣብ ስራሕካ ድዩ ኣብ ትምህርትኻ ድዩ ኣብ መንገዲ ድዩ ኣብ ዝኾነ ነገራት ወላ ኣብቲ ቦታ ወላ ኣዕሩኽትኻ መሓዙትኪ ኣብ ገዛ ዝመፃ ኣንስቲ ኣብ ገዛ ዝመፁ ሰባት ጎረቤት ኣብቲ ከባቢ ዘሎ ኣብ ሓደ ዓዲ ትኸይድ ብኩሉ ወዲ ሰብ ዘሎ ዘበለ ማለት እዩ ርኢካ እንታይ ግብረካ ይትፈልጠን ኢኻ ማለት እዩ እንታይ ዓይነት ሰብ እዩ ትፈልጠን ኢኻ ስለዚ እንድሕር ነዚ ጌርካ ነዚ መከላኸሊ እንድሕር ደኣ ጌርካ ካብ ብዙሕ ነገራት እንታይ ትኸውን ትድሕን ማለት እዩ ስለዚ እንድሕር ተጠቒምናሉ እቲ ዝበለፀ ይኸውን ማለት እዩ ካልእ እንታይ ክንብል ንኽእል ኣብዚ መብዛሕትኡ ግዜ እንድሕር ርኢና ዝበዝሕ ግዜ ኣብ ደቂ ኣንስትዮን ኣብ ቆልዑትን ንሪኦ እዚ ጉዳይ ማለት እዩ ስሕር ድዩ ሓሰድ ገለ ኣብ ደቂ ኣንስትዮን ኣብ ቆልዑት ንሪኦ ሓደ ካልኣይ እውን ኣብ ዕልሚ ዘይበዝሓሉ ቦታ ንሪኦ ዕልሚ ዘይብሉ ቦታ ዲኖም ዘይሓዝሉ ቦታ ወላ ሙስሊሚን ኮይኖም እውን ብዙሕ ዲኖም ኣይሓዙን ኣለዉ እዞም ሰባት እዚኦም እንተ ደኣ ዲኖም ዘይሓዙ ኮይኖም ኣብ እስልምናኦም ቀጥ ዘይበሉ እንድሕር ኮይኖም ነቲ መሳርሒ ዝንብሎ ዘለና ዘይጥቀሙሉ ዘይቀርኡ እንድሕር ኮይኖም እዚኦም ከዓ ከምዚታት ዓይነት ብዙሕ ትረኽበሎም ወላ እቶም ስሕር ዝገብሩ ሰባት እቶም ሕማቕ ዝገብሩ ክፉእ ዝገብሩ ሰባት ኣብ ከምዚ ቦታ እዮም ዝመፁ ማለት እዮም እዚ ቦታ እዚ ንዓኣቶም ፅቡቕ ቢዝነስ እዩ ፅቡቕ ዝኾነ ንግዲ የካይዱ ብቲ ውሽጢ ነቲ ሓደ ይብትኑ ሓዳር ይብትኑ ሰብ ምስ ሰብ ይባእሱ ሓው ምስ ሓው እንዳባእሱ ይነብሩ ማለት እዮም ስለዚ እዚታት ኩሉ ናታቶም ስራሕ እንተ ደኣ እስኻ ክትቃለሱ ደሊኻ በቲ ናይ ረቢ መንገዲ ትኸይድ ማለት ስለዚ ኣብ ከምዚ ዓይነት ጉድለት ዘለዎ ሕብረተሰብ ዝበዝሕ ንሪኦ ማለት እዩ እንተ ደኣ እቲ ሕብረተሰብ ቀጢሉ ቁርኣኑ ቀርእ ኣዝካሩ ገብር ኣብቲ ዲኑ ቀጥ ዝበለ ሕብረተሰብ እንድሕር ኮይኑ ደቂ ኣንስትዮ ተሸፊነን ኸዳ ብዙሕ ነገራት ናይ እስልምና ተግባራት እንድሕር ዝገብሩ ኮይኖም እቲ ናይ ስሕር ናይ ገለመታት ንብሎ ዘለና ቦታ ዘይብሉ እንዳኾነ ኸይድ ማለት እዩ ቦታ ዘይብሉ ይኸውን ስለዚ ካብቲ ዓንቶይ ንዛረበሉ ነበርና ካብቲ ሕብረተሰብ ሓንቲ ነገር ብዛዕባ ዲኑ ዘይፈልጥ ወይ ከዓ ዘየተግብር እቲ ሕብረተሰብ ዲኑ ዘተግብርን ዘፈልጥን እቲ ዝሓሸ ዝኾነ እቲ ሕማማት ትረኽበሉ ማለት እዩ ብፍላይ ኣብዚ ዓይኒ ወይ ከዓ ስሕር ንብሎ ማለት እዩ ስለዚ ኣጋንንቲ ብምንታይ መልክዕ ይኣትውኻ ብዝተፈላለየ መልክዕ ይኣቱ ቀዳማይ ብስሕር ይኣቱ ኢልናዮም ብሓሰድ ይኣትውኻ ብዓይኒ እውን ይኣትውኻ ካልእ እውን ኣሎ ክኣትውኻ ዝኽእሉ ብዘይ እዚ ጉዳይ እዚ ማለት እዩ ስሕር የለ ካልእ ሰብ ይሕጂ ስሕረካ ዓይኒ እውን ካብ ካልእ ሰብ ዓይኒ እዩ ዝመፅካ ሓሰድ እውን ካብ ካልእ ሰብ ሓሰድ እዩ ዝመፅካ ሓደ ሓደ ግዜ እውን ሰብ ንነፍሱ ይሕስዳ ይባዕሉ ንነፍሱ ንደቁ ይሕስዳ ከይፈለጠ ማለት እዩ ንምንታይ ዓይኒ የውድቐሎም ደቅኻ ኣለዉ ፅቡቃት እዮም ኣክንዲ ማሻአላህ ረቢ ይባርኸሎም እዚ መልክዕ እዚ ኢልካ ክንዲ ናብ ረቢ ተብሎ ኣይትብልን ማለት እዩ ስለዚ እስኻ እንታይ ትገብር ከምዚ ባዕልኻ ዘምፅኻዮ ወይ ከዓ ናይ ኣላህ ስብሓን ወተዓላ ጉዳይ ኣይትዝክርን ብዘይ ምዝካርካ ከዓ ብዙሕ ሒዞም ደቅኻ ይጉድኡ ብሰንክኻ ማለት እዩ ስለዚ እንታይ ክትገብር ከም ዘለካ ድሕሪ ዛ መሰጋገሪ ክንራኸብ ኢና كبرات تختاتلت دحر مساغاغركم الله سوكم مساي صنحو ان شاء الله
إريتريا عبي تاريخ زلوة هاجريا بمكران بمسوأتن بعوتاتن زحالفت اسكي نزي عبي تاريخنا جنسيلنا نمرأي تاريخ إريتريا أب تحت زبل مدب أب سلام تلفزيون يراخبنا مشاهدونا الأعزاء في كل مكان، السلام عليكم ورحمة الله. يقول الله سبحانه وتعالى في كتابه العزيز: لسان الذي يلحدون إليه أعجمي وهذا لسان عربي مبين. صدق الله العظيم. أحييكم من شبكة سلام الإعلامية. أنا أحمد شريف، وأتشرف أن أعلن لكم أنه قريبا ستتابعون برنامجا جديدا تحت عنوان مع اللغة العربية. مع اللغة العربية برنامج أسبوعي يتناول أهمية اللغة العربية ومكانتها في المجتمع الإريتري. نلتقي قريبا بإذن الله في حلقة وفي برنامج مع اللغة العربية. السلام عليكم ورحمة الله وبركاته. السلام عليكم ورحمة الله وبركاته. تمليسكم الله كبرات تخاتلتي سلازي أمنتي دويلنا ديرنا حال سب ندوقون كحس دو مخيلي عين خودو الله مخيلي محسادكم نالبات اتي زلو ملكا كتفا يدلين تخون نجرجن بعينجن كتقول تخيليها سلازي كابزي نجر كمي جركا كدحن تخيل قليلي مساحة يدلو بإيد كمالتيو انت رأى دقها زخون عينت نجرات أريوم حدش نجر كال اسبي هم زيرني قدم مبالكا مجمريا نسخه كاباها كابت بيتسب ابو سدرا غير كلاتكم كابهم كيكون انتي تغبروا تحصيبكم كل واحد مالتيو كل نفس وقف ابتا ابالنا يتاغزا يحصب تحصيب ايدو تحصيبو ولا قصو تحصيبو اب حده شحاني يغبروا كلاتهم ناي كلاتهم اكيبهم نتي حميمو زلو زبلو زلو سب نعو يبو كابا يستيو እንደገና حصبو مالتيم كمزي اغيروم تقولعات قطتا كتسيو اندحر اكاباتهم الله هينو انت را اكاباتهم زي كون خاب كالته هينو ግን ናብ ካልእ ጉዳይ خيد مالتي ንኣብነት ከምዚ ሓደ ሓደ ግዜ ወይ ጋጠሚ ዘይፈለጥካ ሰብ እንድሕር ኮይኑ ወይ ከዓ ሰዓት ፈልጦ ሰብ እዩ ነገር ግን ይመጻካ ይብገዛ ወይ ትመጻኩም ኣብ ገዛ ኣንስትለዋ ገለ እንታይ ትገብር ንኽትዛረቦ ምናልባት ከምዚ ኣሎሞኒ ንዓ ከምዚ ግበር ክትብሎ ፀገም እንድሕር ኮይኑ أبي إيدو أحسبه قال لي أبلي عكاز هنا نقدر إيدو أحسبها بيلكا نتي إيدو زتحسبه لو ويك أنا تي ستي لو بوندي شاهدي قال لي نعو أبحاله وثا أكيد كان نصوم سكري ندقها نتحامي مزولة بلوز الله تستيو تخيلها مالتي كم زون تكبر تخيل كالونا له من أربعة مستمع سالي زي تفرط أصلا نحكوين أبغى زحمة يو مني فلت كان كم زي حدا جزء انتي قاتم حنت حراس الله حريسة بزح نستمت يعني رياء زنا نستزين جن منع حجي نطول عجلة جراتو يتفلتنها يحمم طول عملتي سلازي كابزنا نستي زلوا كخونا سلازي خلا أي ترخ بيني هنسها جن مم زمت أتسبيتي ستيتو بوندي وجلستيا أبحاره وتاتو كوبو كاو جركا نتي والعتا أشمت جورو تحاطبه ويقولك ما يندحر كوينو مالتي اندحر ذا زير خاب كاو كل سب نجزها أتو خلو زحزو بوتالو كم زي حجي كأتو خلو أتناي مفتوح ناي متحاز بوتا مشالو
ገዛ ክትኣቱ ከለኻ መትሓዝ ቦታ መትሓዝ ኣሎ ብጀካታ መፍቱሕ ማለት እዩ ስለዚ ኩሉ ሰባብኣ ሒዙ ዝኣቱ እንድሕር ኮይኑ ንዓኣ ብጨርቂ ጌርካ ደሪስካ ነቲ ሰብ ኮፍ ዝብለሉ ብኢዱ ዝሕዞ ዝምርኮሰሉ ከምዚ ሰድያታት ድዩ ገለ ኣብ ጎኑ ዘሎ ኣእዳው ኮፍ ዝብለሉ ቦታ ኣእዳው ዝሕዘሉ ቦታ ንዕኡ ብጨርቂ ጌርካ ኩሉ ደሪስካ ኣብ ሓደ ሸሓኒ ጾሚእካ ነታ ጨርቂ ሓፂብካ ከምኡ ክትሓፅቦ ትኽእል ነቲ ሰብ ማለት እዩ ሕጂ ናይ ዝኾነ ሰብ ኣثር ዝበሃል ኣሎ ናቱ ስምብራት ኣብኡ ስለ ዘሎ ኢንሻአላህ ክትረኽቦ ትኽእል ኢኻ ከምዚ ዘይክኢልካ ተዘይረኺብካ ዝኸዓ ኣብቲ ከባቢ ባሕሪ እንድሕር ኣሎ ኮይኑ ኣብቲ ባሕሪ 7 ግዜ ኣሕፅቦ ወይ ከዓ ካብቲ ባሕሪ ማይ ኣምፂእካ ኣብ ገዛ ትሓፅቦ ካብቲ ባሕሪ ማይ ተምፅእ ትሓፅቦ ማለት እዩ ከምዚ ጌርካ እውን ክትረኽቦ ትኽእል ናይ ወዲ ሰብ ኣثር ማለት እዩ ስለዚ ምናልባት እዚአን ካብቲ ኣጠቓላሊ ዝኾነ ዝሓለፈ ግዜ ንብሎ ነበርና ግን ኣብቲ እንታይ ዝብል ምናልባት ክወዘልና ክእል ግዜ ሓደ ሰብሲ እንታይ እዩ ሓሚመ ዘለኹ ዝብል ማለት እዩ ሰለስተ ነገር ኣለዋ ከይጠቐስኩን ክሓልፍ ዘይደሊ ጅኒ ዝኣትውለን ንወዲ ሰብ ዝኣትውለን መንገዲ الخوف الشديد برتوع እንተደኣ ፍርሒ ጌርካ ማለት እዩ ኣብ ሓደ ፍሉይ ቦታ ኸይድካ ወይ ኣብ ገለ ዝኾነ ለይቲ ድዩ ገለ ብርቱዕ ዝኾነ ፍርሒ ክትፈርሕ ከለኻ ኣብዚ ከኣትውካ ክእሉ እዮም ወይ ከዓኒ ብርቱዕ ሕርቃን እንድሕር ኣለካ ኣብዛ ግዜ እዚኣ እውን ከኣትው ክእሉ እዮም ከምኡ እውን ኢንቅላብ ዓላ ሻህዋ ዝበሃል ኣሎ ማለት ንስኻ ናብ ሓራም ነገራት ብምኻድ ስምዒትካ ኣብ ዘይግቡእ እንድሕር ተውዕል ኮንካ እቲ ሓራም ነገር ዝብሎ ዘሎ ኣብኡ ኩሉ ግዜ ስለ ዘለው ሓደ ካብቲ ንዓኻ ዝኣትው መንገዲ እዮም ማለት እዩ ስለዚ ካብዚ ኩሉ ክንጥንቀቕ ይግባእ ምልክታት ኣሎ ብዙሕ ምልክታት እዩ ምናልባት ካብዚ ምልክታት እዚ እንታይ ክንርኢ ንኽእል ብዙሕ ምዝንጋዕ ዘለዎ ሰብ ኣሎ ብዙሕ ምዝንጋዕ ኣነ ምናልባት ምስቲ ግዜ ሕፅረት ዘሎ ክጠቕሰልኩም እየ ብዙሕ ምዝንጋዕ ኣሎ ትህኪት ድኻም ኩሉ ግዜ ምዝንጋዕ ክንብል ከለና ዘይነበረካ ማለት እዩ መብዛሕትኡ ግዜ ብዚ ዘይነበረካ ነገራት ሓድሽ ነገር ይመጻካ ጽቡቕ ነርካ ሕጂ ግን ብዙሕ ክትዝንጋዕ ትጅምር ትህኪት ድኻም ነብስኻ ብዙሕ ግዜ ድኻምን ትህኪትን ገብረልካ ደሓን ዝነበርካ ማለት እዩ እዚ ከዓ ኩሉ ግዜ ይኸውን ርእሲ ሕማም ከም መርዘን ዝኣምሰለ ማለት እዩ መርዘን ተባሂሉ ፍለጥ ርእሲ ሕማም እቲ ርእሲ ሕማም ከምዚ ሜዲካል ዘይብሉ ነገር ተኾይኑ ማለት እዩ ናይ ሕማም ማለት ናይ ሕክምናዊ ነገር ዘየለ ምክንያቱ ሓደ ሕማማት ኣሎ ርእስኻ እዩ ዘሕመካ ግን ኩርምትኻ ንኣብነት ሓሚምካ ርእስኻ ሕመካ ስለዚ ናይታ ኩርምቲ ይትፀገም ማለት እዩ ሕጂ ሕክምናዊ ዘይኮነ ከሎ ግን ካልእ ነገራት ኣሎ ወላ ሕክምናውን ዘይፈለጥዎ ግን ኩሉ ግዜ ርእስኻ ተሓምም ተኾንካ ካብዚታት እዩ ማለት እዩ ወይ ዓይን ኣለካ ወይ ስሕር ገይሮምልካ ሓደ ነገር ኣለካ እዚ ቁርኣን ክትቀርእ ኣልካ ኣለዎ ወይ ባዕልኻ ክትቀርእ ኣለካ ማለት እዩ ምጭናቕ እውን ብዙሕ ግዜ ምጭናቕ ضيق الصدر ገብረልካ ከምዚ ትዳይግ ብዙሕ ትጭነቕ ማለት እዩ ክሳብ ልባኻ ውትፍ ዝብል ወይ ከዓ ልባኻ ዕብስ ክሳብ ዝብል ትጭነቕ ምጭናቕ ዝብልዎ ነገር ብዘይከውን ነገር እዚታት እውን ካብኡ ክኸውን ይኽእል እዩ ልሙስ ኣካላት ወይ ከዓ ክፋል ናይ ኣካልና ልሙስ ክኸውን ይለምስ ወይ ከዓ ኣብኡ ከሎ ይድንዝዝ ምድንዛዝ ወይ ከዓ ምልማስ ነገራት የጋጥም ከምኡውን ረስኒ ወይ ዛሕሊ ኣብ ጫፍ ኣእጋርና ይኹን ኣእዳውና ሕክምናዊ ፀገም ዘየሎም ከሎ ማለት እዩ እዚ እውን ኣንጻር ክኸውን ይኽእል እዩ ኣብቲ ግዜ ሃሩር ውዒ እንከሎ ስን ንስኻ ትዝሕል ዝሕሉ እንከሎ ናትካ ንበይናኻ ትውዒ ኩሉ ሰብ ቆሪረ እንዳበሎ ንስኻ ተኣሽሙ ትኸውን ማለት እዩ ውዒ ኣንጻር ዝኾነ ምስቲ ናይ ኣየር ፀባይ ዘይከይድ ማለት እዩ እዚ ሕጂ ካብቲ ኖርማል ነገር ሲውፅእ ዝበልካ ትኸውን ንስኻ ንበይናኻ ብኽያት ብዘይ ምኽንያት ብሕልፊ ኣብ ሓሰድ ዘለዎ ሰብ ጓል ኣንስተይቲ ትኹኑ ተባዕታይ ብዘይ ምኽንያት ናይ ምብካይ ይጋጥሞም ክበኪ ይደሊ ወላ እውን ተዘይበኸየ ወይ ከዓ ተዘይበኸየት ግን ክትበኪ በቃ ቀራረብ ማለት እዩ ብዘይ ድሌታ እዩ እዚ ሕጂ ግን ኩሉ ግዜ ብዘይ ምኽንያት ምብካይ ዓይነት ይጋጥም ማለት እዩ ብሕልፊ ሓደ ሓሰድ እንድሕር ኣለዎ ሰብ ምንቅጥቃጥ ወይ ከዓ ናይ ሕክምናዊ ፀገም ዘየሎም ከሎ ነብስኻ ቀጥቀጥቀጥ እንድሕር ኢሉ ኣብ ተፈላለየ ቦታ ናይ ሕክምና ክንብል ከለና ናይ ነርቭስ ንኣብነት ሕጂ ናይ ምንቅጥቃጥ ጉዳይ ኣለዎም ነርቭስ ክህልወካ ከሎ ማለት እዩ ናይ ነርቭስ ፀገም እንድሕር ኣሎ እዚ ሕጂ ሜዲካል ስለ ዝኾነ ኣብ ምንታይ ንርኢ ኣብቲ ሜዲካል ዘይኮነ ማለት እዩ ስለዚ ነዚ እውን
እንድሕር ዘንቀጥቅጥ ኮይኑ ኢትካ ንበይኑ እግርኻ ንበይኑ ፈርፈር ገለ ዝብል ምንስታት ብተደጋጋሚ ኩሉ ግዜ እዚ እውን ካብኡ ክኸውን ይኽእል እዩ ሕክምና ክሕክሞ ዘይከኣሉ ነገራት ወይ ዘይፈለጥዎ ነገራት እውን ብዙሕ ኣሎ እዚ ንፈልጦ ኢና እንታይ እዩ እንድዒ ገለ ዝብልዎ እዚ ካብ ሩቕያ ዘድልዮ ማለት እዩ ካብቲ ሩቕያ ዘድልዮ መንሽሮ ወይ ከዓ ለምሲ ጥንሲ ዘይመሓዝ ከም ንኣብነት መንሽሮ ሕጂ ካንሰር ማለት እዩ እዚ ሕጂ መብዛሕትኡ ግዜ ብዓይኒ ዝመፅእ ኣሎ መንሽሮ ስለዚ ለምሲ እውን ኣሎ ለምሲ እዚ ፓራላይዝ ምዃን ከምኡውን ጥንሲ ዘይመሓዝ ጓል ኣንስተይቲ ዝረአይ ማለት እዩ እዚታት ብምልኡ ሓደ ካብቲ ናይ በዚታት ዝመፅእ ሕማማት እዩ ጥንሲ ምውራድ ከምኡውን ዘውድቕ ሕማም ጥንሲ ከምደይ ትሕዝ ዝገብርዋ መጀመርያ እንድሕር ሒዙ ከዓ ናይ ምውራድ ገሊአን ከዓ ምውራድ ማለት እዩ ዘይሕዝ ጥንሲ ተጠኒሱ ነዊሕ ገይሩ ግን ወይ ከዓ 4 መዓልቲ ድዩ ገለ ወይ ካብ 2 ወርሒ ድዩ ገለ ገይሩ ተወሰነ ግዜ ገይሩ ጥንስሎም ዝተባሃለ ግን ከም ዝወርድ ዝገብርዎ ከዓ ኣለዉ እዚ ሕጂ ንኸይትሕዝ ተገበረ ማለት እዩ ዘውድቕ ሕማም እውን ከምኡ ኣሎ ዘውድቕ ሕማም ኣብ ክልተ እዩ ዝምቀል ዘውድቕ ሕማም ክነግረኩም እዚኣ ግን ሽኮር እውን ኣሎ ኣብ ደቂ ተባዕትዮ ብፍላይ ኣብ ቆልዑት እንድሕር ሽኮር ናይ ሽኮር ኣሎ ኮይኑ ምኸዓ ኣብቲ ናይ ዘርእናቶም ዘየለ እንድሕር ኮይኑ መብዛሕትኡ ግዜ እዚ ካብዚ ዝመፅእ ማለት እዩ ዘውድቕ ሕማም ኣብ ክልተ ምቀል ኢናዮ ዘውድቕ ሕማም ብዚ ሕማም ባርያ ንብሎ ንሕና ብምንታይ ክትሪኦ ትኽእል ማለት እዩ መብዛሕትኡ ግዜ ሓደ ሰብ ዘውድቕ ሕማም ኣለዎ እንድሕር ተባሂሉ እቲ ዝወድቀሉ ቦታ ኩሉ ግዜ ናብ ሓንቲ ቦታ ዝወድቕ እተኮይኑ ንየማን ወይ ከዓ ንፀጋም ኩሉ ግዜስ ናብ ሓንቲ ቦታ እዩ ዝወድቕ ስለዚ እዚ ሜዲካል ፀገም ክህልዎ ክእል እዩ ምክንያቱ ኣብ ሓደ ቦታ ናይ ደም ዙረት ብሎክ እንድሕር ኮይኑ ኣብ ሓደ ቦታ ፀገም ድሕር ኣጋጢሞ ሓንቲ ዓይነት ኣክሽን የርኢ ኣሎ ማለት እዩ ስለዚ ብዝተፈላለየ ዝወድቕ እንድሕር ኮይኑ ሎሚ ብፀጋም ፅባሕ ንየማን ፅባሕ ንድሕሪት ንቕድሚት እንድሕር ዝተፈላለየ ቦታ ዝወድቕ ኮይኑ እዚ ካብ ናይ ስሕር ሓሰድ ካብዚኣቶም እዩ ብጅኒ ክኸውን ይኽእል ማለት እዩ ስለዚ ናይ ጨጉሪ ምቁርራፅ ከዓ ብዙሕ ግዜ ይመፅእ ጨጉሪ ምቁርራፅ መብዛሕትኡ ግዜ ኣብ ኣካላት ወይ ከዓ ኣብ ገፅ ፀለምቲ ዕንፍሩር ዘይነበረካ ከሎ ግን ክመፅእ ይጀምር ማለት እዩ ፀለምቲ ዕንፍሩር እንዳገጀፈ ኸይድ ምርሳዕ ካብ መጠን ንላዕሊ ድማ ምርሳዕ አንተ ወይ ምዝንጋዕ ንብል ነርና ምርሳዕ ከዓ እዚ ብዙሕ ምንቡሃቕ ተንባኹ ብዙሕ ግዜ ማለት እዩ ብፍላይ ኣብ ስሕር ዘሎ ሰብ የንባኹ እዩ ብዙሕ ግዜ ይንባቕ እዚ ከዓኒ ብፍላይ ድማ ኣብ ቁርኣን ኣብ ሰምዓሉ ግዜ ወይ ከዓ ብዛዕባ ሕጂ ንዛረቦ ዘለና ንኣብነት ሕጂ ኣብዚ ንዛረቦ ዘለና ብዛዕባ ናይ ዕላጅ ናይ ስሕር ናይ ዓይኒ ናይ ገለ እንድዩ ነዚ ክሰምዕ ከሎ የንባኽኦ ከምባኽኦ ጀምር እዚ እንታይ ማለት እዩ እንታይ ምንባኽኦ ሕጂ ሓደ ሰብ ኣብ ትምህርቲ ኣትዩ ከም እንዳተማሃረ ከሎ የንባኽኦ እንድሕር ኮይኑ በቃ ክልቅስ ደልያ ኣሎ ከልግስ ደልያ ኣሎ ማለት እዩ ዕረፍቲ ደልያ ኣሎ ፅቡቅ ገይሩ ንሰማዕ ይመስለኒ እንድሕር ብዙሕ ዘንባኽኦ ኮይኑ ማለት እዩ ምክንያቱ ገለ ኣሎ ድቃስ ኣለዎ ገለ ኣሎ ስለዚ እሳቶም እንታይ ይገብሩ ነዚ ነገር ንኸይሰምዕ ነዚ ነገር ንኸይከታተል ናይ ድቃስ ተኣሽሙ ህብዎ ማለት እዮም ንኽድቅስ ይገብርዎ ወይ ከዓ ንክህከይ ይገብርዎ ከምባኽኦ ጅምር ማለት እዩ ሓደ ሰባት ብዛዕባ ዕልሚ ገለ ንዊሕ ክትዛረቦም ከለኻ ብዛዕባ ናይ ኣኼራ ናይ ዱንያ ናይ ኣላህ ስብሓን ወተዓላ ዚክር ዕልሚ ከምዚ ክትቦም ከለኻ ገሊኦም የንባኽኦ ድቃስ መፆም ብዛዕባ ናይ ፖለቲካ እንድሕር ዓሊልካ ግን ይበራበሩ ወይ ከዓ ብዛዕባ ካልእ ጉዳይ ካብቲ ናይ ዲን ውፅእ ኢልካ ብዛዕባ ካልእ ጉዳይ እንድሕር ትዕልል ኣለኻ ግን በቃ ይሕደሱ ሓንቲ ነገር ኣይኮኑን እቲ ይጠፍእ እቲ ሒዝዎም ዝነበረ ድቃስ ማለት እዩ እዚ ሕጂ ኩሉ እንታይ እዩ ካብኣቶም እዩ ብፍላይ ድማ ኣጅናን ወይ ከዓ እንታይ ይገብሩ ሓደ ሰብ እንድሕር ስሕር ኣለዎ ኮይኑ ወይ ከዓ ከምዚ ሓሰድ እንድሕር ኣለዎ ኮይኑ ቁርኣን እንድሕር ሰምዕ ኮይኑ ከምዚታት ዝገብሩሉ ምክንያት ንምንታይ እዩ ነቲ ቁርኣን ንኸይሰምዕ ንሱ ቀዳማይ ነገር የጎድኦ ስለ ዝኾነ ክጉዳእ እዩ ክሓርር እዩ ክቃፀል እዩ ስለዚ ንዓኻ እንታይ ይገብር ማለት እዩ ከደቅሰካ ይፍትን ማለት እዩ ኣደቂሱ እንድሕር ስኻ ደቂስካ ንሱ ይሰምዕን እዩ ስኻ ደቂስካ ማለት እዩ ክትሰምዕ ከለኻ ንሱ ይሰምዕ በቲ መስምዕናትካ ስኻ ግን ደይትሰምዕ እንድሕር ኣለኻ ኮንካ ንሱ ኣይሰምዑን ኣሎ ማለት እዩ ስለዚ ምስትናትካ ድቃስን ምስትናትካ እንተኣሽሙ እዩ ንሱ ዝህሰይ
ስለዚህ እንታይ ይገብር ንዓኻ የደቅሰካ ከም ደይ ትሰምዖ ገብረካ ማለት እዩ ከም ደይ ትሰምዖ ገብረካ ንሱ ኣይሰምዕና ውሽጢ ኮይኑ ስለዚህ ከምዚ ወይ ከዓ የልግሰካ ሃብቲ ቦታ እዚ ሓደ ሃብቲ ንሳቶም ዝገብርዎ እዩ ብርቱዕ ቅጥኒ ካብ መጠን ንላዕሊ ዝሓለፈ ቅጥኒ እንድሕር ኣሎ እዚ እውን ካብኡ ክኸውን ይኽእል እዩ ብዙሕ እሕትላም ብዘይ መጠን ማለት እዩ ጓል ኣንሰይቲ ወይ ከዓ ወዲ ተባዕታይ احتلام كلاتكم تفضوهم أبليتي سبيتو زي تراخبوا كله جن أبليتي فساس مالتيو إذا كن بقطع على النت قال يوم بقطع على النت هاللوم زود دايزي ويكا قال يوم دما كم سرعة نايجني فتوة اندحر مسؤول واخينو قال نسيتي اندحر حيزاتو كم عينت تراخبوا كم زجب روحينو سمعوا أبليتي مالتيو كم قال نسيت الراهب زلو مسبيت الراهب زلو كم زهوين سمع ماتي بفلا من نسيات سلازي حجزي كل جزء كابزيتات قوم سلازي خيل كنت تنقع لنا مالتي حنقول زي ما حز زقا مزنقع لنا نيرنا كومون مرسع زي ما حز كا حنقول كا اي كحزه بقى اي حزنا له حج قدم تحفز نيركا حجن اي تحفزنا لها زيتات عينت مالتي ميچنا كالكا ميچنا افولي اوقات مالتي معلتاوي ويكا سومناوي وي ورحاوي افولي بوتا ميچنا قاليوم ناي بعالات كمصو خلو مخنياتو مسو تاساسر نجر سحر سلازلوم اتي ابتبعالتي يچنق مالتي اب چنقتي اتو ويكا اب سومن حنت معلتي كمزي معلتهم زغبور لي يلو ناي نجرات مشالهم زي قول زلوم نابنت وي قال زلو وي كمز عينت ندحر كوينو افولي بوتا ابزا معلت زيا همزي كتغبرولو سلازدلي كتعرف سلازدلي كان زخا كاب غزاخت وصاي دلي كان حاموس ربع كمز خمز معلتي كتنقاسقاس ايدلي كان اب غزا خوفل يلو يخرميكا مالتي اذا حج انتايو ابتا معلت يچنقكا ندحر كوفيل كاب غزاها كن سقبل صبو سلازي حج سها انتاي تفلط مالتيو اذا معلت زيا خوص خلوس كمز خون الله سلازي داي موصاي حشنيلكا انتاي تخون اب غزاها خوفتو مالتي اب غزا خوف ابيلكالو مالتي سلازي زي كابومي ورحاوي وي سومناوي وي كعمتاوي زخون قداياتي زي اب غزا كاتون كل حدا سب مالتي نفسه صخف كف يبلو كمزي مشالو نفسها صخف كف بلكا نجر اب غزا خطاتو خلها نغزا خطاتو خلها صخف بلكا كل جيزه مالتي كل جيزه صخف كف بلكا ناي بيت سباوي متخاب ምጭናቅ ዘምጻሎም ሰባት አለው ቤተሰባው ምንትኻብ መርዓዲው ቤተሰብ ከእኮቡ ከሎ ኣብዚ ዘይ እኮቡ ሰባት ወይ ከ እንድሕር ተኣኪቦም ይሐሙ እዚ ምጭናቅ ወይ ጭንቀት የምጻሎም እዚ ምእካብ ናይ ቤተሰብ ዘይደልይዎ ማለት ስለዚ ኣብ ብዙሕ ወይ ከ ኣብ ብፍላይ ድማ ኣብ ስድራ ገለዩ ወይ ከ ኣብ ስራሕ اجتماع ዝበሃል ምሻሎ ዝኾነ ምትእኻብ ነገር ፈጺሙ ዘይከይድ ምስኦም ولا ናይ ቤተሰብ ይኹን ወላ ናይ ስራሕ ይኹን ወላ ናይ ዕሩኽ ይኹን ደስ ይብሎም ምናልባት ጓይላ እንድሕር ኢልካ ከይድ ይኸውን ኣብቲ ጓይላ ግን ይዘልል ማለት እዩ እዚ ሕጂ ምስቲ ናይ ስሕር ድዩ ምስቲ ናይ ሓሰድ ክኸውን ስለ ዝኽእል ክትጥንቀቕ ኣለና ማለት እዩ ማለት ኩሉ ግዜ ካብ ቤተሰብ ከርሐቕካ ደሊ ካብ ስድራ ምትእኻብ ኣይደሊን ማለት እዩ ምስ ሰብ እውን ክትራኸብ ኣይደሊካ ናብ መርዓ ክትከይድ ገሊኦም መርዓ ኩሉ ግዜ ክኸዱ ከለዉ ዝሓሙ ሰባት ኣለዉ መርዓ ምስኮትኩ ሓሚመ ኩሉ ግዜ መርዓ እንድሕር ከይዳ ንሓምም ቀልጢፎም ይኸዱ ማለት እዩ ስለዚ እዚ ሕጂ ካብኡ ምዃኑ ፈሊጥካ ክትዕለጅ ኣለካ ማለት እዩ ኣብ ኩነታት መርዓን ትምህርትን ምጭናቕ ገሊኦም ኣብ ኩነታት ናይ መርዓ ክትዝክረሉ ከለኻ ኣይደሊን እዩ ኣይትዝክረለይ መርዓ እሞ ዓብዪ ዕድሚኡ ምኸዱ ይኸይድ እኳ እዩ ዘሎ ሰብ ዕድሚ እንዳኸደ ከሎ ኣንታ ተመርዓው ትብሎ ኖ እብለካ ወላ እውን ናይ መርዓ ጉዳይ ከተልዕለሉ ከለኻ ዘይደሊ እዚ ሕጂ እንታይ ኮይኑ ዘሎ ስለ ዘይፍለጥ ከተብሎ ኣለካ ማለት እዩ ሓደ ግዜ ናይ ጅኒ ጓል ኣንስተይቲ ጅኒ ክትሕዞ ትኽእል እያ ከምዘይ መርዓው ትገብሮ ማለት እዩ ስለዚ ከምዚ ዓይነት ክህሉ ይኽእል ወይ ከዓ ካልኦት ሰባት እውን ኣሎ ወይ ሓንቲ ትፈትወላ ከምዘይ መርዓው ገይራቶ ንዓኣ ክምርዓዋ ስለ ዝደለየት እዚ ሕጂ ብስሕር ብገለ ዝግበር ማለት እዩ ስለዚ ካብዚታት ኩሉ ግዜ ከምዚ እንድሕር ኣሎ ኮይኑ ንሰብዚ ናይ ግድን ከተቀርአሉ ለካ ወይ ክትቀርአሉ ወይ ባዕሉ ቀርአ ኣሎ መብዛሕትኡ ግዜ ሕጂ ኣብዚ ባዕሉ ይቀርእ እዩ ዝበለፀ ክቀርእ ሓደ ሰብ ግን ኣሎ ሓላት ዘይቀርአሉ ወላ እውን ኣሽንኳይ ዶ ቀርእሲ ሰላት ክቐርቡን ዘይገብርሉ ወላ ብቲ ሰላት ኣትዩን ነቲ ሰላት
ክንደይ ሰጊዱ ከም ዘይፈልጥ ገብሮ ክልተ ድዩ ሰጊዱ ሓንቲ ሰጊዱ ረኪዕ ድዩ ወላ እንታይ ገይሩ ከም ዘይፈልጥ ዓይነት ገብሮ ኣብቲ ውሽጢ ሰላት ማለት እዩ ስለዚ ነዚ ከምዚ ዓይነት ሰብ ባዕልኻ ክትወዞ ኣለካ ማለት እዩ ወይ ከዓ ባዕልኻ ትቐርአሉ ሓደ ግዜ ሰባት እንድሕር ሓሚሞም ከምዚ ስሕር ዘለዎ ሰብ ገለ ክቕርአሉ ኣይደልን እዩ ይመንዕዎ የምሳቶም ይከላኸሉ ስለ ዝኾኑ ኣይደልን ማለት እዩ ይኽልክልዎ ንዑ ስለዚ ነኖ ኣይደልን የብለካ ዝኾነ ምኽንያታት የምፃልካ ፀባሕሎሚ ፅባሕሎሚ እንዳበለ ኣይከይድን ድሓነይ ክኸይድ የብለካ ባዕለይ ክገብር የብለካ ንሱ ግን ኣይገብር እንትሪኦ ባዕለይ ክቐሪ የብለካ ንሱ ግን ኣይቀርእ እንትሪኦ እዚታት በሙሉኡ ካብቲ ካብኡ ኸውን ስለ ዝኽእል ክትጥንቀቕ ኣለና ማለት እዩ ከምኡ ናብ ትምህርቲ ምጭናቕ ናይ ትምህርቲ ጉዳይ እውን ኣሎ ኣብ ቴስት ክኸውን ከሎ ወይ ከዓ ፈተናታት ክኸውን ከሎ ብርቱዕ ጭንቀት ይገብር ማለት እዩ ዘየለ ነገር ይጭነቕ ካብቲ ሱ ተዳሊሉ ዝመፀስቲ ዝጭነቐሉ ይበዝሕ ማለት እዩ ካብ ገዛ ወይ ስራሕ ቦታ ምህዳም ካብ ገዛኻ ምህዳም ገሊኡ ሰብ ኣሎ ሓዳር እንከሎ ኣብ እንዳሻሂ ዝውዕል ሓንቲ ነገር ዘይኮነ እንከሎ በቃ ፍጹም ኮፍ ክብል ዘይክእል ኣሎ ኣብቲ ገዝኡ ስኒ ኮፍ ክብል ዘይክእል ከምዚ ኣሎ ሕጂ ካብ ገዛ ይህድሞ ማለት እዩ ሰበይቱ ከሎ ክትብሎ ከላ ክሃድም ደስ ብሎ ክሰማዕ ኣይደልን እዚታት ዓብይ ፀገም እዩ ወላ ነቲ ስድራውን ፀገም እዩ ዘምፅእ ኣሎ ስለዚ ኩሉ ግዜ ካብቲ ገዛ ዝሃድም ድሕር ኮይኑ ካብ ሰበይትኻ ምህዳም ንባዕሉ ወይ ከዓ ሰበይቲ ካብ ሰብኣያ ምህዳም ሰብኣያ ክመፅእ ከሎ ካብ ስራሕ በቃ ሽዑ እግርግር ትብል ፅቡቕ ፀኒሓ ማለት እዩ ኣይትደልን ክትቆርቦ ወላ ንሱ እውን ከምኡ ሓደ ግዜ ስለዚ ኣብ ኩሉ እዚ ወላ ኣብ ደቂ ኣንስትዮ ወላ ኣብ ደቂ ተባዕትዮ ማለት እዩ ወላ ገሊኦም ሕጂ ገለ ፀገም ድሕር ኣለዎም ንገዝኦም ከዋን ዘይከዱ ኣለዉ ነዛ ንገዝኦም ንኸኣትዋ ስኒ ብክንደይ ሓይሊ ኣትዋ ክንዲ ደስ ኢልዎም ካብ ስራሕ ወፂኦም ንገዝኦም ደስ እናበሎም ዝኸዱ እንዳተጨንቑ ኸዱ ንገዝኦም ስለዚ እንታይ መርፁ ማለት እዩ ካብ ገዝኦም ዝኸዱ ናብ ካልእ የላግሱ እንዳሓር ኩሎም ደቅዑ ደቂሶም ቆልዑት ደቂሶም ሰበይቲ ደቂሳ ሽዑፍ መፍትሕ ገይሩ ኣቱ ማለት እዩ ንበይኑ ከምዚ ዓይነት ናብራ ዘለዎ ሰብ ኣሎ እዚ ሕጂ እንታይ ፀገሙ ኣይትፈልጦን ኢኻ እቲ ፀገምቲ ንምፍላጥ እንታይ ትገብረሉ ማለት እዩ ሩቅያ ትገብረሉ ገሊኦምን ካብ ስራሕ ናይ ምህዳም እንተኣሽመሎም ኣብ ስራሕ ፀገማት ካብ ስራሕ ኩሉ ግዜ ይሃድም ኣይደልን ኮፍ ክብል ኣይደልን ይሃድም ይኸይድ እሳቶም ኩሉ ግዜ ሕጂ ብትስራሕ ከምኡ ዓይነት ይብሉሃ ማለት እዮም እንታይ ኻ ሰኻሊት እንታይ ኻ ደይትፀንሕ እንታይ ኻ ደይትብልብልዎ ማለት እዩ ሕጂ ኣብ ስርሑ ፀገም የምፅሉ ማለት እዮም ኣብቲ ስርሑ ፀገም የምፅሉ ኣብ ገዝኡ ፀገም የምፅሉ እዚ ናይ ምህዳም ጉዳይ ማለት እዩ ካብ ሰበይቱ ሃድም ካብ ስርሑ ሃድም ከምሳት ይኸውን ናይ ዘይተስተኻኸለ ናይ ኣዴታት ደቂ ኣንስትዮ ማለት እዩ ፔሬድ ዝኸውነሉ ግዜ እውን ኣሎ ዘይ ምስትኽኻል ዘይብሉ ኣብ ኩሉ ግዜ ፅቡቕ ነይሩ ድሓር ግን መዓልቱ ይፍለጥ ይኸውን ገሊአን ኣለዋ ዓመት ሙሉእ ደም ዝኸደን ኣለዋ ዓመት ሙሉእ ስኢሉ ኸይድ እዚ ሕጂ ኩሉ ክትረኣዮ ሜዲካል ክትረኣዩ ፅቡቕ እዩ ሕጂ ንሕና ብዚ ብምሉኡ ንዛረቦ ዘለኹ ክልተ ነገር ኣሎ ኣብ ሓንጎልና ክኸውን ዘሎ ሕክምና ገዲፍካ ይኮንካን ነዚ ጥራሕ ትገብር ስለዚ ክልቲኡ ብሓደ ትወዞ ማለት እዩ ግን እንታይ ትገብር ቀዳምነት ነዚ ትህቦ ኣለካ ቅድሚ ሕክምና ምክንያቱ ሕክምና ኣይንፈልጦን ዝብልዎ ጉዳይ ክኸውን ስለ ዝኽእል ኣቐዲምካ እንታይ ትገብር እንታይ እዩ ዘይ ትርኢ ማለት እዩ ግን ሕክምና ዘድልዮ ቀዳምነት ኣሎ ገሊኡ ፍሉጥ ዝኾነ ማለት ናይ ሕክምና ቤት ሽታ ኣላትካ ወይ ከም ዝኾንካ ኣለኻ ኢሎም እንተደኣ ነጊሮምኻ እንታሽሞ ክትገብር ኣለካ ሕክምና እውን ክትገብር ኣለካ ማለት እዩ ነገር ግን ሓደ ግዜ ሕክምና ኸይድካ ንሳቶም ኣይንፈልጦን ኢና እዚ ጉዳይ እንታይ ይብሉ ስለ ዘይንፈልጦ ወይ ግዜ ወስዱልካ ንኽፈልጥዎ ማለት እዩ ንዓኻ ኸ እንዳገደደካ ናብ ካልእ ይኸይድ ማለት እዩ ስለዚ ሕጂ ስኻ ክልቲኡ ኣይንፀግን እዩ ሕክምና እስልምና ሕክምና ይነፅጎን እዩ ሕክምና የትሩሮ እዩ ሕክምና ክትረኣይ ኣለካ ክትከይድ ኣለካ ነገር ግን ኣሎ ጉዳያት ሕክምና ዘይፈልጦ ብቁርኣን ዝኸውን ነገራት ኣሎ ስለዚ ንሕና እሱ ኢና ሕጂ ንብል ዘለና ንዛረበሉ ዘለና ማለት እዩ እምበር ሓደ ሰብ ጓል ኣንስተይቲ ዋላ ኮይና ፔሬድ እንተደኣ ፀገም ኣሎ ኮይኑ ኣብ ናይ ሆርሞን ፀገም ክህሉ ይኽእል እዩ እዚ ናይ ሆርሞን ንምስትኽኻል እሳ ከተስተኻኽሎ ብሕክምናዊ መንገዲ ተስተኻኽሎ ማለት እዩ ስለዚ እንድሕር ደኣ
ከምዚታት ተጋጢሙ ክኸውን ስለ ዝኽእል ኣቐዲማ ግን ሩቕያ ትገብር ባዕላ እውን ትቐርእ ትሪኦ ማለት እዩ እቲ ውፅኢታት ስለዚ ነቲ ውፅኢት እንዳረኣየት ትኸይድ ማለት እዩ ኣብ ማሕፀን ፍሉይ ቃንዛታት እንድሕር ኣሎ ኮይኑ እውን እዚ ሓደ ካብቲ ፀገማት እዩ ስለዚ ገሊኦም ሰብ ኣለዉ ብድሕሪኦም ወይ ብቕድሚት ወይ ኣብ ገዛ ሰብ ሕልፍ ዝበለ መስሎም ከም ፅላለት ኮይኑ ወይ ብድሕሪኦም ሰብ ዝከታተሎም ዘለዎ መስሎም እዚታት እውን ብሓፈሽኡ ካብቲ ናይ ፍርሒ ኣብቲ ውሽጢ ኣትዩ ዘሎ ወይ ከዓ እቲ ጅኒ ብደገ ኮይኑ ከም ፅላለት ኮይኑ ሕልፍ እናበለ ዝህውኾ ዘሎ ማለት እዩ ስለዚ እዚኣቶም ኣትሊስት ብመጠኑ የርእዮም ዘለኹ ምናልባት ብዙሕ ኣሎ ክንብሎ ንኽእል ገሊኡ ሰብ ምናልባት ካብ ዝተጠቐሰ እዝን ኣነ ኣለኒ ክብል ይኽእል እዩ ስለዚ ቁርኣን ክጅምር ኣለዎ ክቐርእ ኣለዎ ዕላጅ ክገብር ኣለዎ እሱ ተዘይከኣለ ነቶም ጥቕኡ ዘለዉ ሰባት ኣሕዋቱ ካብቶም ቁርኣን ዝቐርኡ ሰባት ከይዱ ክቐርእ ኣለዎ ግን ናበይ ከም ትኸይድ ክትፈልጥ ኣለካ ስኢልካ ናብ ዝኾነ ኸይድካ ኣይተብል ብዙሓት ኣለዉ እውን ሕማቕ ነገራት ዝገብሩ ማለት እዩ ብሕልፊ ኣብ ሃገርና መሻይኽ ትብሎም ትጸንሕ ከክንገለ መስፋሓታት ሒዞም ግን ንሳቶም ደጃሊን ኮይኖም ጸንሑ ኣብ ሓደ ቦታ ደብተራታት ዝበሃሉ ኮይኖም ጸንሑ ኢድ እንዳረኣዩ ገለ እንዳረኣዩ ከምዚታት ኮይኖም ጸንሑ ንሳቶም መብዛሕቶም ረኣይዎም መብዛሕቶም ኣይሰግዱን እዮም ኣብ መስጊድ መብዛሕቶም ኣብ መስጊድ ኣይሰግዱን እዮም ኣይመፁን እዮም ስለዚ ናብ መን ከም ንኸይድ ፈሊጥና ክነብል ኣለና እንተኾነ ባዕልና ንቐርእ ተዘየሉ ከዓ ምሳና ዘለዉ ደቅና ድዮም ኣሕዋትና ድዮም ይቐርኡልና ማለት እዩ እዚ ብሓፂር ዝበለ ናይ ሎሚ ናይ ዝሓለፈ ግዜ ተዛረብናዮ ብዛዕባ ስሕር ገለ ኣጠቓላሊ ዝኾነ እየ ሎሚ ሂበኩም ማለት እዩ ኢንሻአላህ ፅባሕ ብዛዕባ ናይ ሩቅያ ሸሪዓ ፍሉይ መደብ ኣለና ሰዓት 2 ተኸታተሉና እዚ መደብ እዚ ከዓ ሰሙናዊ መደብ እዩ ቀጻሊ እዩ ኢንሻአላህ ተኸታተሉና ሕቶታት ኣለኩም ኩሉ ኣቕርቦ صحفولنا حطهم كملسلكم ማለት እዩ ባረከላሁ ፊኩም ናይ ሎም መዓልቲ በዚ ወዲእ ኣለኹ ክሳብ ዝመጽ ዘሎ ሰሙን ንራኸብ ድሓን ኩኑ السلام عليكم ورحمة الله وبركاته